ቃንዛ ዘይጥዑም ክስተት ግናይ ስምዒት ኣእምሮ ኣፍዚዙ ዘዳኽም ኣካላት ዓቕልኻ ኣጽቢቡ ህይወትካ ዘጽልእ እንታይ ዘይፍተን ደው ክብል ክግታእ ባህላዊ ዘመናዊ ኮታ ኩሉ ፍወሳ ሩፍታ ፈጢሩ ንኣካል ከረሰሳ ላዕልን ታሕትን ይኸውን ክገትእ ንቃንዛ ግን ቃንዛ ይመጽእ ይጠፍእ መካይቲ ህይወት ኮይኑ ጣዕማ ይኸልእ ይነብር ምስ ሰባት በብተራ ዓይነት እናቐየረ ምንባር ይዕራ ቃንዛ ኣልቦ ህይወት ናይ ኩልና ድሌት ቃንዛ ግብረ መልሲ ሓደጋ ወይ ዘይንቡር ፍጻሜ ኣብ ኣካላትና ምስ ዘጋጥም ዘይጥዑም ስምዒት ብምስዓብ ምልክት ጉድኣት ኣብ ኣካላት ከም ዘጋጠመ ዝሕብር መስርሕ እዩ ብኻልእ ኣዘራርባ ቃንዛ ንኣካላትና ገለ ነገር ከም ዝኾነ ወይ ከም ዘጋጠሞ ዝሕብር ወይ ዘጠንቅቕ ስምዒት እዩ ዓለም ለኻዊ ሕብረት ንመጽናዕቲ ቃንዛ ማለት the International Association for the Study of Pain ንቃንዛ ብኸምዚ ስዕብ ገይሩ ይገልጾ ቃንዛ ዘይፍቶን ዘይጥዑምን ስምዒት ናይ ዋህዮታትን እኩባት ዋህዮታትን ኣካላትና ዕንወት ወይ ገለ ጉድኣት ክበጽሖ እንከሎ ዝስማዓና ስምዒት እዩ ስርዓተ ነርቭ ኣካላትና ብዋህዮታት ማለት ብእኩባት ነርቭታት ኣቢሎም ቃንዛ ከም ዝስማዓና ዝገብሩ ኣብ ቆርበትናን ኣብ ናይ ኣካላትና ዋህዮታትን ይርከቡ እዞም ዋህዮታት እዚኦም ከም መጉዳእቲ ናይ ኣካላትና ማለት ዕንወት ኣብ እኩባት ዋህዮታት ምስ ዘጋጥም ግብረ መልሲ ይህቡ ንኣብነት በሊሕ ካራ ንቆርበትና ምስ ዝበስዕ ቀመማዊ ምልክታት ዝሓዘለ ካብቶም ብዙሓት ነርቭታት ኣቢሉ ናብ ቆርበት በቶም ናይ መልእኽቲ ዘበጻጽሑ ነርቭታት ኣቢሉ ድማ ናብ ዓንዲ ሕቆ ቀጺሉ ናብ ሓንጎል ብምብጻሕ ቃንዛ ከም ዝስማዓና ይገብሩ ብዙሓት ሕማማት ቃንዛ ብምፍጣር ንፍጡራት የሳቕዩ ቃንዛ ብሓፈሻ ኣብ ክልተ ክኽፈሉ ይኽእሉ ቀዳማይ ግዝያዊ ቃንዛ ካልኣይ ሕዱር ቃንዛ እዚ ግዝያዊ ቃንዛ ንቁሩብ ደቃይቕ ወይ መዓልታት ክወስድ ይኽእል እዚ ማለት ክሳብ እቲ ቃንዛ ወይ ዘቐንዝወካ ዘሎ ከም ቁስሊ ወይ ካልእ ኮይኑ ክሳብ ዝሓዊ ዝጸንሕ እዩ ካልእ ኣብነት መቑረጽቲ ኣካላት ወይ ገለ ነገር በሊሕ ክሓርደካ እንከሎ ወይ ክጎድኣካ እንከሎ ካልእ ብሓዊ ወይ ብውዑይ ነገራት ክትነድድን መስበርታ ዓጽሚ ከምውን ምስ ዘጋጥም ዝስዕብ ቃንዛ እዩ እቲ ካልኣይ ሕዱር ቃንዛ ግን ንነዊሕ ግዜ ዝጸንሕ ኮይኑ ቃንዝኡ ክሳብ ዕድመ ልክዕ ዝጸንሕ እዩ ንኣብነት ከም ናይ ጭዋዳታት ሕማም ሪማቶይድ ከምውን osteoarthritis ዝበሃሉ ሕማማት ቃንዛ እዮም
ንኣምራዊ ፀገማት ከም ጭንቀት፣ ሕርቃን፣ ብስጭት፣ ፍርሒ፣ ራዕዲ፣ ጓሂ ወዘተረፈ ቀጻልም ዝረኣዩ ነቲ ሰብ ናብ ኣካላዊ ጉድኣት ብምዕባል ኣብ ኣካላቱ ከም ረኽሲ ጸላም ከብዲ፣ ፀገማት ከስዐ ማዕናጡን ካልእ ከምኡ ዝኣመሰሉ ሕዱር ሕማማት ብምምዕባል ኣደዳ ስቓይን ቃንዛን ይገብሩ። ቃንዛ ኣልቦ ህይወት ንኹልና።